ክቡራት ተዓዘብቲ፣ መደብ ሳይዳ ጀሚርና ኣለና። ሎሚ ከም ኣብነት ክኾነና ኣብዚ ቀረባ እዋን ካብ ዝተሰለሙ ሰለስተ ኣብያተ ትምህርቲ ወሲድና ኣለና። ቤት ትምህርቲ ደንደን፣ ቤት ትምህርቲ ሰማእታት፣ ከምኡውን ቤት ትምህርቲ ሓላይ። ብዛዕባ ደቂ ኣንስትዮ ክዛረብ ተኾይነ፣ ገለ ገለ ደቂ ኣንስትዮ ክሓምቃ ከለዋ፣ ንሱ እውን ከምኡ፣ ንሕናስ ትምህርቲ እንታይ ክንገብረልና እዩ? ተመርዒናስ ሓዳር ጌርናሲ ደይ ኮፍ ኢና ክንብል። እዚ እውን ኣተሓሳስባ ኣሎ፣ ስቲል ደይጠፍአ ማለት እዩ። ሕጂ ኣነ ብወገነይ እንድሕር ክዛረብ ኮይነ፣ ሳዋ መምህር ናይ ህይወት እያ ኢለ እየ ዝሓስባ ማለት እዩ። መጀመርታ ምስ ተዓወትካ፣ እዚ ናይ መጀመርታ እምበር ናይ መወዳእታ ኣይኮነን ኢልካ ትሓስብ ኣለካ። ናይ ሄለን ከረርሲ፣ ሶስ ዓይነ ስውርቲ ኢኺ፣ ጸማም ኢኺ። ካብ ዝዓቢ ስንክልናስ እንታይ ኣሎ ኢሎም ምስ ሓተትዋሲ፣ ትርኢ ክንስኻስ ግን ራኢ ደይብልካሲ፣ ካብ ዝኸፍእ፣ ካብዚ ናተይ ስንክልና ድኸፍእ እዩ ኢላ መሊሳትሎም ማለት እዩ። ብጣዕሚ ደገርም ታሪኽ እዩ። ካብቲ ሓጹር ኣብ ከባቢና ዘሎ ኣውጺናስ ነብስና ክንሪኣ ወይ ክንስእላ ክንክእል ኣለና። ሻዕብያ ሓይሊ ስለ ዝነበሮ ኣይኮነን ዕላማ ኣምጺኡ፣ ድሌትን ራእን ስለ ዝነበሮ እዩ። ስለዚ መንእሰያት ኣብ ታሪኽ ዘለኩም ተገዳስነት ብኣኻ ጽቡቕ ጌርና ተንጸባሪቑልና ኣሎ። መጀመርታ ነዚ ዝተዋሃበኒ ዕድል፣ ነታ ንእሽተይ ሓሳበይ ክካፍል ዝተዋሃበኒ ዕድል የመስግን። ኣዝዩ ሃናጺ ዝኾነ ሓሳብ ክቐርብ ጸኒሑ፣ መሃሪ ዝኾነ ማለት እዩ። ተምሃራይ ክንብሎ ተኾይናስ፣ ዲቪዛ ወይ ከዓ ቦርሳ ስለ ዝተሸከመ ጥራይ ድዩ ተምሃራይ ክኾን ዘሎ? ኣይኮነን። ተምሃራይ ክበሃል እንድሕር ተኾይኑ፣ መጀመርታ ነገር ዲሲፕሊን ክህልዎ ኣሎ። እዚ ማለት ከዓ ነተን 30 ወርቃውያን ሕግታት ቤት ትምህርቲ ዘኽብር፣ ንዐን ዝስዕብ ክኾን ኣለዎ ማለት እዩ። ቀጺለ ከዓኒ፣ እዚ ተምሃራይ እዚ ብመደብ ዝጓዓዝ፣ ማለት መደብ ክህልዎ ኣለዎ። ካልእ ከዓ ንጹር ዝኾነ ዕላማ ወይ ከዓ ራእይ፣ ኣስፊሑ ዝሓስብ፣ ብዘለዎ ጸገማት ዘይኮነ ዝዕንቀጽሲ፣ እቲ ሕጂ ዘለዎ ጸገማት ከም መብልሒኡ ተጠቂሙስ ነቲ ጽባሕ ክበጽሖ ዝደሊ ዓወት ናብኡ ናብ ምብጻሕ ዝጽዕር ማለት እዩ ተምሃራይ ክንብሎ ተኾይና። ካልእ ከዓኒ፣ ተምሃራይ ስለምንታይ ኣብ ሳዋ ልዑል ነጥቢ ወይ ከዓ ፎር ኣምጺኦምሲ ስለምንታይ እዮም ኣብ ኮሌጅ ክኣትዉ ከለዉ ዝሓምቁ? ዝተፈላለየ ምኽንያት ክኾን ይኽእል እዩ። ገለ ብጽልዋ መዘና ማለት እዩ። ኣብ ሳዋ ብስርዓትን ሕግን ክኸዱ ጸኒሖም ኣብ ኮሌጅ ክኣትዉ ከለዉ ቁሩብ ፍረሽ ስለ ዝኾኑ፣ እቲ ጽልዋ መዘና ከዓ ይጸልዎ እሞ ሽዑ ንኣብነት ኣብ ኣካድናኦም ገለ መለ ንዓ ከምዚ ንግበር ወይ ከዓ ንዓ በዚ ምስተ ንግበር እንታይ ሕጂ ተጽንዓሉ ገለ ይብሉ ማለት እዩ። ካልእ ከዓ፣ ንኣብነትሲ፣ ኣብ ዝተፈላለየ ሽግር፣ ማሕበራዊ ሽግራት የጋጥሞ እሞ፣ ንኣብነት፣ እዚ ሰብ እዚ ወይ እታ ሰብ እዚኣ ኣብ ኮሌጅ ከሎ ብዝፈትዎም ሰባት ምስ ዝመትዎ፣ ከም ስድርኡ ገለ፣ ነዚ ሽግር ሪኡ ከዓ ካብ ትምህርቱ ክመዛበል ይኽእል እዩ። ካልእ እውን፣ ስድርኡ ብፍትሕ ወይ ክጋራጨው ከሎ፣ ኣብ ትምህርቲ ከሎ ማለት እዩ። ካልእ ክብላ ዝደሊ ከዓኒ፣ ቴክኖሎጂ፣ ንሕናስ ቴክኖሎጂስ ከመይ ጌርና ኢና ንጥቀመሉ? ቴክኖሎጂ ክንብሎ ከለናስ፣ ኣነ ከመይ ኢለ ምገለጽኮ? ከም ሓዊ ኢለ ምገለጽኮ። ማለትሲ፣ እንድሕር በቲ ጽቡቕ ጎኑ ተተጠቒምናሉ፣ ሓውስ ንዝተፈላለየ ነገር ይጠቕመና። ንመብሰሊ፣ ንዝኾነ ነገር ወዘተ። እንድሕር ደኣ በቲ ሕማቕ ወገኑ እንድሕር ተሒዝናዮ ግን፣ ኣቃጺሉ፣ ናብ ዝተፈለየ ሓደጋ ከስዕበልና ክእል እዩ ማለት እዩ። የቐንየለይ። ራይ፣ መጀመርያ ከመይ ውዒልና ኩላትና? መጀመርያ ሽመይ ሳሌም ኣብርሃም በሃል፣ ካብ ቤት ትምህርቲ ሰማእታት። ስለዚ ክብላ ደልየ ዘለኹ፣ ኩላቶም ኢሎሞ እንድዮም፣ እንተ ደገምናዮ ዋጋ የብሉን። ማለት፣ ሓደ ተምሃራይ ዕዉት ክኸውን ድሕር ኮይኑ፣ ኣብ ትምህርቲ A ማለት ኣብ ላይፍ A ከይክኸውን ይኽእል እዩ። ስለዚ ዘድልዮ ንተምሃራይ ትምህርትን ዲሲፕሊንን እዩ ማለት እዩ። ስለዚ ኣብ ትምህርቲ A፣ ኣብ እቲ ናቱ ላይፍ ከኣ A ማለትሲ ከምዚ ሓደ ዕዉት ሰብ ክንብሎ ንኽእል ኢና ማለት እዩ። ሓንቲ ካልኣይቲ ክብላ ደልየ ዘለኹ ከኣ ብዛዕባ እዛ ናይ ኮሌጅ እዚ ክንዛረባ ጸናሕና። ማለት፣ ኣብ ሓንቲ መጽሓፍ እንዳንበብኩ ከለኹ ዘንበብክዋሲ፣ ቡድሃ እንታይ ይብል? "Mind is everything" እዩ ዝብሎ። ከምዚ እቲ ንሓስቦ ኢና ንኸውን። ስለዚ ሜይቢ እቶም ተምሃሮ ኣብ ኮሌጅ ዝኣትዉስ፣ ንውድቀት ዶ ሓስቡ ነይሮም ይኾኑ? ማለት ወላ ናብቲ ክሳይ ኩሉ ነገርሲ ራእይ ሃሊና፣ ዕላማ ሃሊና ብዘይ ድሌትሲ ኩሉስ ብዜሮ እዩ ዝራባሕ። ኩሉ ነገርሲ ብድሌትና ናህና እዩ ዝኸውን። ሕጂ፣ ኩሉ ግዜ ክንገብር ኮልና ከኣ ብናህና ድሌት ክኸውን ኣለዎ ማለት እዩ። ሕጂ ሓደ ሓደ ግዜ፣ ኣብ ኮሌጅ ምስ ኣተዉ ፌል ዝገብሩ ብናይ ወለዶም ድርኺት ዝኸዱ ነይሮም ክኾኑ ይኽእሉ እዮም። ወይ ብዘይ ናቶም ድሌት ማለት እዩ። ብኸምኡ ስለ ዝኾነ ኸኣ፣ ተርፉ ነይሮም ክንብል ንኽእል ኢና ማለት እዩ። ካልእ ኩሉ ተባሂሉ እንዲ፣ ነዚአን ናህና ክሳይ ዘለዋ መጀመርያ ነበስክነን ንዓኻ፣ ካልእካ የቐንየልና ማለት እዩ። መጀመርያ ስመይ ህያብ ተስፋዝጊ ይበሃል። ተምሃራይ ካልኣይ ደረጃ ደንደን 10ይ ክፍሊ ማለት እዩ። ብሉጽ ተምሃራይ ንክኸውንሲ ብዙሓት ዛዕባታት ተጠቒሱ እዩ። ሰንሰለታውያን ነጥብታት ኣለዋ። ገለ ካብኡ ግን ክልተ ክጠቕሰልኩም እየ። ተስፋ ዘይምቑራጽ እዩ። ዝበዝሕ ግዜ ኣብ ዓለም ተስፋ ዘይምቑራጽ ክንዛረብ ከለና፣ ብዛዕባኡ ክንዛረብ ከለና፣ ቀዳማይ ሰብ ኣብ ርእስና ዝመጽእ ቶማስ ኤዲሰን እዩ። ምኽንያቱ ነዛ መብራህቲ ኣምፑል ንኽምህዝ 10,000 ግዜ ፈቲኑ ወዲቑ፣ ኣብ መወዳእታ ድማ ተዓዊቱ። ሕጂ ኩሉ ግዜ ክንወድቕ ኢና፣ መሊስና ክንትስእ ኢና። ዓወትና ግን ዘይተርፍ ምዃኑ ክንፈልጥ ኣለና ማለት እዩ። ካልኣይ ከኣ ጽልዋ መዘና ኣሎ። ሕጂ ጽልዋ መዘና ኣወንታውን ኣሉታውን ክኸውን ይኽእል እዩ። ሕጂ ንሕና ንዛረበሉ ዘለና እቲ ኣሉታዊ ጸቕጢ መዘና ማለት እዩ። ብዙሕ ግዜ ብዙሓት ተምሃሮ ካብቲ ናትካ መደባት ከውጽኻ ይፍትኑ እዮም። ምኽንያቱ ሲ በቲ ናቶም ድሌት ክትከይድ ይደልዩኻ። ሕጂ ድማ ነዚ በቲ ናትካ ሜላ ተጠቒምካ ከተርሕቖ ትክእል ኣለካ ማለት እዩ። ካልእ ኣብታ ናይ ፎር ኣምጺኦም ድሓር ኣብ ኮሌጅ ዝተርፉ ተምሃሮ ኣለዉ። ቀዳማይ መስርሕ ኣዳፕቴሽን ዝበሃል ፕሮሰስ ኣለና። ናብ ሓደ ኮሌጅ ምስ መጻኻ ነቲ ኩሉ ፍሬሽ ኢኻ ትኸውን። ኩሉ ዝሕድሰካ እዩ። ንዕኡ ኣዳፕት ጌርካ ክትሓልፍ ናብቲ ዝደለኻዮ ሸቶ ንኽትወቅዕ ናይ ግድን ክትለማመዶስ ግዜ ክወስደልካ እዩ። ሕጂ ስጋዕ ትለማመዶ ግዜ ይወስድ እሞ ኣብታ ናይ ክሪስማስ ፈተና ንብላ ትኣክል እሞ ብድሕሪኡ ብዙሕ ከየጽናዕና ብዙሕ ከይተዳለና ሕማቕ ሪዛልት ውጺና ንስጎግ ማለት እዩ። ቴንክ ዩ። ከመይ ውዒልኩም? ሽመይ ሉሊ ሄኖክ ይበሃል፣ ካብ ቤት ትምህርቲ ሰማእታት። ኣነ ሓንቲ ነጥቢ እየ ከልዕል ደልየ ዘለኹ። ኩላህና ስኒ ራእይ ዕላማ ገለ ክንብል ጸኒሕና። እሳ እያ እታ ክትደጋገም ዝወዓለት ነጥቢ። ራእይ ዕላማ ሃሊካ ግን ኣብ እቲ መትከላትካ ዘይትጸንዕ ተኾንካስ ትርጉም የብሉን። ወይ ኣብ መወዳእታ ናይ ክትበጽሕ ዘለካ ተኽእሎስ ብጣዕሚ ውሑድ እዩ። ኩላህናስ እንታይ ክንገብር ኣለና ወይ እንታይ ከም ንገብር ወይ ዕላማታትናስ ዝጠፍኦ ሰብ የለን። እታ ነጥቢ ትኸውን ዘላ ግን እታ ከመይ ጌርና ንጸንዕ እያ። ከመይ ጌርና ንጸንዕ ዝብል ሕቶ ድማ ኩላህና ስኒ ነቲ ክመጸና ዝኽእል ብድሆ፣ ካብ ተምሃሮ ድዩ ወይ ካብ ዝኾነ ነገር ጸቕጥታት፣ ቻሌንጅ ንብሎ ስኒ ኣቐዲምና ኢና ተዳሊናሉ ክንጸንሕ ዘለና። ዝኾነ ተምሃራይ ንዓናይ ናብዚ ሕጂ ኣነ ከጽንዕ እናበልኩስ ወይ ከምዚ ዝበለቶስ ዕረፍቲ ላይብሬሪ ክኸይድ እናበልኩ ስኒ ንዓናይ ናብዚ ገለ ተይልንስ እታ ክብለኒ፣ እታ ስለምንታይ ከምኡ ብለኒ ኣሎስ ኣነስ ኣቐዲመ እየ ተዳልየላ ክጸንሕ ዘለኒ። ከምዚ ከም ስለ ዝበሉና ወይ ንዕናይ ናብቲ ንጻወት ገለ ስለ ዝብሉስ ንዓይስ ብርቂ ሓሳብ ክኸውን የብሉን። ኣቐዲመ ንኸምኡ ዓይነት ነገራት ኣብ ሓንጎለይስ ኣዳልየ እየ ክጸንሕ ዘለኒ። ስለዚ ኩሉ ሻዕ ኣብ መትከላትና ክንጸንዕ ኣለና እየ ዝብል። ኣራይ መጀመርታ ሽመይ ሳልማን ስዒድ ይበሃል። ዝመጽእኩሉ ቤት ትምህርቲ ደንደን 10ይ ክፍሊ እየ ማለት እዩ። ከምዚ ክገልጾ ዝጸንሑ ኩሉ ብዛዕባ ብሉጽ ተምሃራይስ ከመይ ጌርካ ትኸውን እዩ። ኣነ ድማ ብዙሕ መንገድታት ስለ ዘሎ ካብተን ገለ ገለ ሰለስተ ክጠቅስ እየ ማለት እዩ። መጀመርታ ክንገብሮ ዘለና ኣወንታዊ ኣጠማምታ ምምስራት እዩ። ሸቶ ጌርካ ዝተፈላለየ መደባት ኣውጺኻ ኣወንታዊ ኣጠማምታ ተደይብልካ እንታይ ይጠቕሙ? ስለዚ እዚ ኣወንታዊ ኣጠማምታ ብኣብነት ምስ ዝገልጻ፣ ሓደ ሰብኣይ ባላንቺና እንዳሸጠ ዝናበር እዩ። ሕጂ እዚ ሰብኣይ እዚ ኣብ ከም ሹቕ፣ ኤክስፖ መሳሊ ቦታ ከይዱ ባላንቺናታት ይሸይጥ ማለት እዩ። ሓሓንሳብ ድማ ዕዳጋታት ኣብ ዝዘሓለሉ ግዜ ድማ ባላንቺናታት ዝተፈላለየ ሕብርታት ነፊሑ ንሰማይ ይዝርግሐን እሞ ሽዑ በዚ ዝተመሰጡ ቆልዑ ድማ መጺኦም ይገዝእሉ ማለት እዩ። ሕጂ ከምኡ ገይሩ ህይወቱ እንዳመርሐ ከሎ፣ ሓደ ቆልዓ መጾ ኣጋጣሚ ማለት እዩ። ኣቦ እብሎ፣ "እዘን ባላንቺናታት ከ ጸለምቲ ተትኾና ኸ ምነፈራ ዶ?" ኢሉ ሓቶ። እቲ ሰብኣይ ሕጂ በዚ ሕቶ ናይዚ ቆልዓ ተገሪሙ፣ "እዋእ ዝወደይ፣ እዛ ባላንቺና እኮ ብሕብራ ዘይኮነ በቲ ውሽጢ ዘሎ ኣየር እያ ንላዕሊ ተንሳፍፍ" ኢልዎ። ስለዚ ካብዚ ንርድኦ እንተሎ ሰብሲ ብደጋዊ ኣይኮነን ንገልጾ፣ ወይ ከኣ ነብስኻ ብደጋዊ ትርኢትካ ዘይኮነሲ በቲ ውሽጣዊ ናትካ ፖቴንሻል ኤነርጂ ኢኻ ትገልጸ። ካልኣይ ድማ ሸቶ፣ ከምዚ ሄንሪ ፎርድ እቲ ፍሉጥ ናይ ፎርድ ካምፓኒ ዝመስረተ ማለት እዩ። ከምቲ ዝበሎ ኣዒንታኻ ካብ ሸቶኻ እንተ ኣሊኻ ደቀቕቲ ነገራት ከም ዓበይትን ኣሰንበድትን ኮይኖም ይረኣዩኻ ማለት እዩ። ደቀቕቲ ዕንቅፋታትሲ ከም ዓበይትን ኣሰንበድትን ኮይኖም ይረኣዩኻ ማለት እዩ። ስለዚ ነዚ ነገር ከየጋጥመና ሸቶና ኣነጺርና ክንፈልጥ ኣለና ማለት እዩ። እቲ ሳልሳይ ድማኒ ሕጂ ክሰርሖ ኣለኒ ምባል። መብዛሕትኡ ንሪኦሲ ይጽንሓለይ ምባል ጸገም ቀንዲ እዚኣ ዕዉታት ንኸይንኸውን ዝደፋፍእ ነገር ማለት እዩ። ስለዚ ሓንቲ እንዳንበብኩ ከለኹ ዝረኸብኩ ኣላ፣ እሳ ድማኒ፣ "ሃካይ ድንዙዝ ነብሱ ገዚፍ መተርኣሱ ቀትሪ ጸሓይ ክጽሎ ይጽንሓለይ ተተርኢሱ፣ ለይቲ ምስ ድምቕቲ ወርሒ ዓይኑ መሊኡ ደቂሱ፣ ንብር ነይሩ ባዶ ሒዙ ተሰዊሩ። ስለዚ እዚኣ ዝጠቐስክዋ ናህና መግለጺ ንኸይትኸውን ኩላህና ይጽንሓለይ ኣወጊድና ሕጂ ክንሰርሖ ኣለና ማለት እዩ። የቐንየለይ። መጀመርታ ከመይ ውዒልና? ሽመይ ሄስዳ ቶማስ ይበሃል። ካብ ቤት ትምህርቲ ሰማእታት ተማሃሪት 11 ክፍሊ እየ። መጀመርታ ክምልሳ ዝደሊ ሕቶ እታ ኣብ ኮሌጅ ምስ ኣተዉ ፍሬሽ ዝስምዖም ወይ ድማ ነፃ ምዃኖም ዝስምዖም ትብል፣ መጀመርታ ንወለዲ እየ ክነቅፍ። ምኽንያቱ ኣብ ናይ ሓበሻ ወይ ድማ ኣብዚ ዘለናዮ ሕብረተሰብ ንሓደ ተምሃራይ እዚ ጌጋ እዩ ኢሎም ይቆርፅዎ እዮም። ስለዚ ተምሃራይ ተገዲዱ ዘይኮነ ወይ ተገዲዱ እምበር ተረዲእዎ ኣይኮነን ንሓደ ነገር ዝገብሮ ማለት እዩ። ስለዚ ኣብታ ነፃ ኮይና ተሰማዓቶ ነቲ ነገር ከይተረድኦ ስለ ክልከል ፀንሐ ንዕኡ ክገብሮ ይደፋፋእ ማለት እዩ። ስለዚ ኣብ ክዳን ክኸውን ይኽእል፣ ኣብ መስተ፣ ኣብ ዝኾነ ነገራት ኣብ ንኸደሉ ወለዲ ኖኖ ዘይኮነ ወይ ጌጋ እዩ ስለ ዘይኮነ እቲ ተምሃራይ ብርድኢቱ ክገድፎ ኣለዎ ወይ ብናቱ ውሳነ ክገድፎ ኣለዎ ንሓደ ነገር ማለት እዩ። ምክንያቱ ብናትና ነገር ተደይወሲና ኣብታ ናፅነት ዝረኸብናላ ባዕልና ክንውስን ኢና ንጓየ ማለት እዩ። ስለዚ ከዓ ብዙሕ ፅድፈት ይረአ ማለት እዩ። እታ ካልኣይቲ ክምልሳ ደሊ፣ ኩሉ ሰብ ኣብ ኣካዳሚ ይኮነን ዕዉት ክኸውን። ምክንያቱ እዚ ኣካዳሚ ንመሃሮ ዘለና ምናልባት ናብቲ ክንበፅሖ እንደሊ ምንፃፍ ክኸውን ይኽእል እዩ፣ ግን እቲ ናይ መጨረሽታ ሕልምና እሱ ይኮነን ማለት እዩ። ስለዚ ንሪኦም ኢና። ንኣብነት ሕጂ ተምሃሪት 11 ክፍሊ ኣለኹ፣ ምሳና ኣለዉ ተምሃሮ ኣብ ብዙሓት ሞያ ዝሳተፉ፣ ሜካኒክ ክኸውን ይኽእል፣ ኣብ ናይ መደበር፣ ኣብ ናይ ዝኾነ ነገር ክንሪኦ ንኽእል ኢና። ምናልባት ኣውዲቕዎም ዘሎ ናይ ፋሚሊ ፀገም ክኸውን ይኽእል፣ ሶሻል ላይፍ ፀገማት ክህልዎም ይኽእል እዩ። ኣብቲ ምናልባት ንሕና ኣብዚ ዘለና ብኣካዳሚ ሳክሰስ ጌርና ኣለና፣ ናይ ወለድና ንፁፍ ባይታ ስለ ዘለና ክኸውን ይኽእል እዩ። ምክንያቱ ወለዲ ዓቢ ተራ ስለ ዘለዎም ኣብ ህይወትና ማለት እዩ። ስለዚ እቶም ከምኡ ዘይረኽቡ ተምሃሮ ኣለዉ ምሳና፣ ብዙሕ ፀገማት ዘለዎም ወይ ኣብ ኣካዳሚ ሳክሰስ ክኾኑ ዘይኮኑ። ምክንያቱ ኩላትና ኣብዚ ዘለና ቱቶርያል ንመሃር ኣለና፣ ኣብ ርእሲ ዘለና ላይብረሪ ክንኣቱ ግዜ ዘለና ኣለና። ነታ ኮፍ ክብሉስ ግዜ ዘይረኽቡ ተምሃሮስ ኣብ ጎንና ምሳና ኣለዉ፣ ንሪኦም ኢና ማለት እዩ። ስለዚ ኣነ ነዚኦም ክብሎም ደሊ፣ ምናልባት እቲ ንመሃሮ ዘለና ኣካዳሚ ዕዉታት ዘይምዃንና ዕዉታት ሰባት ኣይኮና ማለት ኣይኮነን። ምክንያቱ ኣብ ዓለም ንሪኦም ኢና፣ እቶም ዕዉታት ዝበሃሉ ሰባት ሲ ብትምህርቲ ፌል ዝገበሩ ሰባት እዮም ዝበዝሑ ማለት እዩ። ግን እታ ቀንዲ ክትህልወና ዘለዋ ራእይ ወይ ዕላማ ተለና፣ ዋላ ኣብ ኣካዳሚ ሳክሰስ ኣይንኹን፣ ኣብ ህይወትና ሳክሰስ ናይ ምዃን ተኽእሎስ ኣለና ማለት እዩ። ምክንያቱ ሜካኒክ ኮይንካስ ABCD ተንተራ ነገር ዘይትፈልጥ ኮይንካ ኣብ ቴክኖሎጂ ዝዓብለሎ ዓለም ክትነብር ኣፀጋሚ ክኸውን ይኽእል እዩ ንድሓር። ስለዚ ኣብ ካልእ፣ ኣብ ኣካዳሚ ሕጂ ዕዉት ኣይኮንካን ማለት ኣብ ህይወት ዕዉት ኣይኮንካ ማለት ኣይኮነን። ዝተፈላለየ ኣለና ሞያታት ዋላ ኣብ ሳዋ ድወሃብ ንሰርቲፊኬት ደምፁ። ስለዚ ኣብ ሳዋ ፌል ስለ ዝገበርና ወይ ማትሪክ ስለ ደየምፃና፣ ምክንያቱ ኣብዛ ናይ 0 ሰዓት ናይ ኣካዳሚ ንፉዕ ክትከውን ኢልካ ክትሓስብሲ ከፀግመካ ክእል እዩ፣ ወይ ሳክሰስ ወይ ቀዳማይ ክትወፅስ ኣዝዩ ኣሸጋሪ ክኸውን ይኽእል እዩ። ስለዚ ኣብቲ ደለናዮስ ኣካዳሚ ዕዉታት ተደይኮናስ ኣብ ህይወት ዕዉታት ኣይኮና ማለት ኣይኮነን። ስለዚስ እቲ ቀንዲ ክብሎ ደሊ ተምሃራይ ስለ ዝኾንካ ኣብ ትምህርቲ ዕዉት ኣይኮንካ ማለት ኣብቲ ከምቲ ድበለቶ እቲ ቀንዲ ከስራሕካ ድኽእል ዲስፕሊን እዩ። ዋላ ሰራሕተኛ ናይ ገዛ ኮይንካ እውን ሲ ዲስፕሊን ተደይብልካስ ክሰጎግ ኢኻ ማለት እዩ። ነታ ናይ ኢለት እንጀራ ትበሃል እውን ክስእና ድኽእል ደለና ተኽእሎታስ ኣዝዩ ልዑል እዩ። ስለዚስ ከም ተምሃሮ ክህልወና ደለዎስ ቀንዲ ዲስፕሊን ክህልወና ኣለዎ፣ ቀዳማይ ልዕሊ ኩሉ ማለት እዩ። እቲ ካልኣይ ድማኒ ልክዕ ደብስናስ ኣብ ኣካዳሚ ፌል ስለ ዝገበርናስ ኣብ ኩሉ ፌል ጌርናስ ክንወስዶ የብልና ማለት እዩ። ቴንክ ዩ። ሽመይ ሊንዳ ኣስመሮም ይበሃል። ዝመጻእኩሉ ቤት ትምህርቲ ቤት ትምህርቲ ሰማእታት፣ ተምሃሪት 11 ክፍሊ እየ። ሎማዓንቲ ሓንቲ ሕቶ ክምልስ፣ ካብታ ተምሃሮ ስለምንታይ እዮም ልዑል ነጥቢ ኣምፂኦም ካብ ሳዋ መፂኦም ክነሶም ሲ ኣብ ኮሌጅ ግና ፌል ዝገብሩ ዘለዉ ዝብል፣ ሰለስተ ምኽንያት ኣነ ከም ሊንዳ ማለት እዩ፣ ሰለስተ ምኽንያት ኣሎ ኢለ እየ ዝሓስብ። እታ ቀዳማይ ንሱ ኣብዚ ገሊፅዋ ፀኒሑ ኣዳፕቴሽን ኢሉ፣ ቶታሊ እቲ ኢንቫይሮንመንት ዝፀናሕካሉ ክቀየረካ እንከሎ ንስኻ ኣዳፕት ክትገብረሉ ዝግባእካ ሜካኒዝም ሲ ትገድፎ ማለት እዩ። ዋላ ኣብ ባዮሎጂ ሰለስተ ሚንስ ኦፍ ሰርቫይቫል እዮም ዘለዎም ኣብ ኣዳፕቴሽን። ወይ ኣቮይድ ኢኻ ትገብሮ፣ ወይ ፋይት ኢኻ ትገብሮ፣ ወይ ከዓ እንታይ ትገብር ሳልሳይ? እወ። ሕጂ ወይ እስኬፕ ትገብር፣ ወይ ኣዳፕት ትገብር ከዓ ትፍትን። ስለዚ ወይ ካብኡ ክትእለ ኢኻ ትፍትን፣ ወይ ድማ ኣብኡ ክትባስ ኢኻ ትፍትን። ሓደ ካብዞም ፍሉጣት ገጠምቲ ናይ ዓለም ሲ ፊር ሲ ፍርሒ ማለት ኣይኮነን። ፊር ኣሕፅሮተ ቃል እዩ ኢሉ ይገልፆ። ፊር ፋይት ኤቭሪቲንግ ኤንድ ራይዝ፣ ወይ ድማ ፎርጌት ኤቭሪቲንግ ኤንድ ረስት ማለት እዩ። ስለዚ ካብ ሳዋ ምስ መፀ ሓደ ሰብ እንድሕር ደኣ እቲ ዝቕረበሉ ዘሎ ቦታ እንድሕር ደኣ ፌስ ክገብሮ ዘይክእል ኮይኑ፣ ፋይት ክገብሮ ዘይክእል ኮይኑ እንታይ ኢሉ እዩ ዝሓስብ? እሞ let's forget everything and rest ማለት እዩ። ወይ ከዓ you have to fight everything and rise። ካልኣይ ኮሌጅ ቦታ ናይ ኣብ ሃይ ስኩል ንፉዕ እንድሕር ደኣ ኮንካ ሰርቫይቭ ክትገብር ትኽእል ኢኻ። ተጽንዕ እንድሕር ደኣ ኮንካ፣ ትጽዕር እንድሕር ደኣ ኮንካ ሰርቫይቭ ክትገብረሉ ትኽእል ቦታ እዩ። ኮሌጅ ግን ናይ ከምኡ ቦታ ኣይኮነን። ኣብ ኮሌጅ ኮምፒቲሽን እዩ፣ ክትወዳደር እዩ ዘለካ። ካብቶም ኣብ ከባቢኻ ዘለዉ ንላዕሊ ደኣልካ ክትወጽእ ዘለካ እምበር ንፉዕ ጥራይ ክትከውን ኣይኮነን ዘለካ። ውድድርካ ምስ ነብስኻ ጥራይ ዘይኮነ ምስ ሰብ ከዓ ክኸውን ኣለዎ ማለት እዩ። ሶ ኣብ ከባቢኻ ዘሎ ሰብ 8 ሰዓት የጽንዕ ተኾይኑ ንስኻ ወይ ናይ 8 ወይ ማዕሪኡ ከተጽንዕ ኣለካ ወይ ድማ ክንዲ እሱ 8 ሰዓት ኣጽኒዑ ዘምጽኦ ፍልጠት ክትእክብ ካልእ ሚንስ ክትረክብ ኣለካ ማለት እዩ። እቲ ሜካኒዝምስ ናትካ ክፈላለ ይኽእል እዩ። እቲ ኮምፒቲሽን ምዃኑ ፈሊጥና ግን ኣብ ሃይ ስኩል ኩላትና ሰርቫይቭ ንገብር ኢና፣ ኣብ ኮሌጅ ግን ኩሉ ሰብ ሰርቫይቭ ኣይገብርን እዩ። እዚ ክንፈልጦ ኣለና። ሳልሳይ ዝዓበየ ነገር ከዓ ሲሚላሪቲ እንደሊ ምዃንና እዩ። ቀደምሲ ጁኒየር ከለኻ ጁኒየር ከም ኤሌመንታሪ ኣይኮነን፣ ሃይ ስኩል ከም ጁኒየር ኣይኮነን፣ ኮሌጅ ከዓ ልክዕ ከምኡ ከም ሃይ ስኩል ኣይኮነን ማለት እዩ። ካልኣይ ክፍሊ ከለኹ ኣነሲ ኩሎም ገዛና ንዓይ ዓበይቲ እየን ኣሕዋተይ ኩለን ምዕባየይ ከጽንዓ ጸኒሐንሲ ናይ 40 ፈተና ነይሩ። ኣነ ከዓ ፊልም ክርኢ ጸኒሐ እየ ንባባ። ሽዑ እንታይ ደኣ ሊንዳ ከይተጽንዕ እንዲኹም ሰለንስ ዝተምሃርካዮ ዶ ጠፋእካ ኢለዮ። ሶ ዝተምሃርካዮ ኣይኮነን ዘጽናዕካዮ ከማን ጠፋእካ እዩ ኣብዚ እዋን እዚ። እሞ እንታይ ደኣ ክንገብር ኣለና? ኩሉ ሳዕ ምስ እንታይ እዩ ግዜ እናተቐየረ እስኻ እንዳዓበኻ ክትከይድ ከለኻ ግዜ እናተቐየረ እዩ ዝኸይድ። እስኻ እንዳዓበኻ ክትከይድ ከለኻ ናባኻ ዝመፁ እቲ መሰናኽል ናባኻ ዝመፅእ ከዓ እንዳዓበየን እንዳበዝሐን እዩ ዝኸይድ። ሶ እንታይ ኢኻ ፌስ ክትገብሮ ዘለካ? ጁኒየር ዝነበረካ ኣፀናንዓን ሃይ ስኩል ዘለካ ኣፀናንዓን በበይኑ እዩ። እቲ ኣብ ጁኒየር ትፅዕሮን ኣብ ሕጂ ትፅዕሮን በበይኑ እዩ። ኣብ ሃይ ስኩል ብዙሕ ትፅዕር። ብዛዕባ ሳዋ ክትሓስብ ከለኻ ጥራይ ከም 11 መጠን ናይ ማትሪክ ክሓስብ ኣለኒ፣ ናይ ናይንዝ ናይ ቴንዝ ክሽፍን ኣለኒ፣ 11 ጥዑይ ገይረ ክሕዞ ኣለኒ፣ 12 ኣብ ሳዋ ከፅንዖ ኣይክእልን እየ እሞ ሕጂ ክሽፍኖ ኣለኒ፣ ብዙሕ ሓሳብ ኣሎ። ኣብ ኮሌጅ ምስ ኣተና ከዓ ልክዕ ከምኡ ኮሌጅ እቲ ትምህርቲ ውሑድ እዩ ግን ሰፊሕ እዩ፣ ደፕስ ኣለዎ። እቲ ትምህርቲ ሓደ ክልተ ቶፒክስ እዩ ግን ደፕስ ስለ ዘለዎ ኢና። ኣብ ሃይ ስኩል ንሕና ሲምፕል ኣፅኒዕካ ሸምዲድካ ክትሓልፎ ትኽእል ነገራት ኣብኡ ክትመራመረሎም ኣለካ፣ ክትፈልጦም ኣለካ። እዞም ንሕና ቶፕ ዝብሎም ሰባት ኣብ ዓለም ካልኩላስ ዝብል ማትሪክስ ዝበሃል ሓሳባት ዘምፅኡ፣ ኳንተም ፊዚክስ ሓደ ካብቶም ዝዓበዩ ፊልድስ ኦፍ ፊዚክስ ዘምፅኡ ሰባት በዓል ኣልበርት ኤንስታይን ተምሃሮ ኣይኮኑን ነይሮም። ኣብ ኮሌጅ ኣትዮም ዝተምሃሩ ተምሃሮ ኣይነበሩን። ቢል ጌትስ እቲ ንሕና ነድንቖ ካብቶም ማይክሮሶፍት ወርድ ዝመሃዘኒ ማይክሮሶፍት ዝሓዘ ቢል ጌትስ 10ይ ክፍሊ ትምህርቲ ገዲፎ። 10ይ ክፍሊ ትምህርቲ ክገድፎ ከሎ ግን ኣይተምሃረን ማለት ኣይኮነን። ናቱ ሚንስ ነይርዎ። ኮሌጅ ዲግሪ ኣለዎ። ኣብ ኮሌጅ ከዓ ሓደ ሲስተም ኣእትዩ። እሞ ከመይ ገይሩ ደኣ ኣምፂዎ? ናቱ ሚንስ ኦፍ ስታዲንግ ነይርዎ፣ ናቱ ሚንስ ኦፍ ጌኒንግ ኖሌጅ ከዓ ነይርዎ። ሶ ካብ ከባቢና ክንመሃሮ ዘለና ሓደ ነገር ኣብ ኮሌጅ ምስ ሓዝካስ ከተስፍሖ ከመይ ጌርካ ንውሽጢ ትኣቱ፣ ከመይ ጌርካ ትሕዞ፣ ከመይ ጌርካ ኸ ምስቲ ሰብ በቲ ቶፒክ እቲ ምስ ሰብ ተወዳዲርካስ ብሉፅ ኮይንካ ትወፅእ ክትሓስበሉ ኣለካ እየ ዝብል። የቐንየለይ። መጀመርያ ከመይ ውዒልና? ስመይ ኣብሂድ ጊልኣድ ይበሃል፣ ካብ ቤት ትምህርቲ ሰማእታት ተምሃራይ 11 ክፍሊ። ክልተ ሕቶታት እየ ክምልስ። መጀመርታ ሓደ ተምሃራይ ከመይ ገይሩ ብሉፅ ተምሃራይን ብሉፅ ሰብን ይኸውን? እታ ካልኣይቲ ከዓ እታ ክትበሃል ፀንሐት ድሕሪ ሳዋ ወይ ኣብ ኮሌጅ ምስ ኣተናሲ እቲ ዘዕንቅፈና ዘሎ ነገራት ወይ ደስጉጎና ምኽንያታት፣ ካብ ትምህርትና ዘትርፈና ምኽንያታት እንታይ ድብል ክልቲኤን ክምልሰን እየ። በታ ናይ ብሉፅ ተምሃራይ ክጅምር። ብሉፅ ተምሃራይ ዝበሃል መጀመርታ ንፁር ራኢ ዘለዎ፣ ራእዩ ንፁርን ክጭበጥ ዝኽእልን ራኢ ዘለዎ ማለት እዩ። ካልኣይ ግዜታቱ ብግቡእ ዝሰርዕን ምስ ማሕበራዊ ዘለዎ ንጥፈታቱ ከዓ ብግቡእ ዘካይድን ማለት እዩ። እቲ ሳልሳይን እቲ ቀንዲ ነገርን ከዓ ዲሲፕሊን ማለት እዩ። ምናልባት ብትምህርቲ ዕዉታት ክንከውን ንኽእል ኢና፣ ዲሲፕሊን እንተዘይብልና ግን ኩሉ ዜሮ ይኸውን ማለት እዩ። ካልእ ብሉፅ ተምሃራይ ክገብረና ዝኽእል፣ ብሉፅ ተምሃራይ ቀዳማይ ስለ ዝወፀኻ ኣይኮነን። እንታይ ደኣ ካብቲ ተማሂርካዮ ዘለኻ እንታይ ሒዝካ፣ እቲ ዝሓዝካዮ ኸ ንምንታይ ክትጥቀመሉ ኢኻ፣ እንታይ ኣፍሪኻሉ እዩ እቲ ሕቶ። ስለዚ ነብስኻ ምስቲ ቀዳማይ ዘሎ ወይ ምስቲ ልዕሊኻ ዘሎ ኣይኮንካን ተወዳድር። ከምኡ እንድሕር ኮይኑ ተስፋ ክትቆርፅ ትኽእል ኢኻ። ምኽንያቱ ክፈልየካ ይኽእል እዩ። ብጣዕሚ ናይ ብዙሕ ጋግ ክፈልየካ ስለ ዝኽእል ተስፋ ክትቆርፅ ትኽእል። ምስ ነብስኻ ትወዳደር ተለኻ ግን ነብስኻ ኢኻ ትዕቢ ማለት እዩ። ካልእ ብሉፅ ሰብ ንክትከውን ብትምህርቲ ጥራይ ኣይኮንካን ብሉፅ ሰብ ትኸውን። ዝተፈላለዩ መንገድታት ክህልዉ ይኽእሉ እዮም። ከምዚ ክጠቕስኦ ዝፀንሓ ዓበይቲ ምሁራን ናይ ዓለማት፣ ዓበይቲ መራሕቲ፣ ዓበይቲ መሃዝቲ ናይ ዓለምናስ ዝተምሃሩ ኣይኮኑን። እንታይ ደኣ እቲ ዓወታቶም ወይ እቲ ናቶም ንፁር ራኢ ስለ ዝነበሮም እዮም ናብቲ ናቶም ሸቶ በፂሖም ወይ ነቲ ናቶም ሸቶ ጨቢጦሞ ማለት እዩ። ካልእ እዛ ኣብ ኮሌጅ ተትርፈና ወይ ኣብ ኮሌጅ ትሕመቐና ዘላ እንታይ እያ እንድሕር ኢልና፣ ኮሌጅ ከምቲ ኣብ ሃይ ስኩል ወይ ኣብ ጁኒየር ዝለመድናዮ ኣይኮነን። ካብ ስድራና ውፅእ ኢልና ኢና ንበይንና ግልል ኢልና ምስ መዛኑና ኢና ንነብር። እዚ ኢኻ እቲ ጠንቂ። እቲ ጠንቂ ኣብ ስድራኻ ተኣሲርካ እንድሕር ትነብር ነርካ ወይ ስድራኻ ቀፂዖም፣ ኣገዲዶም እንድሕር ዘግብሩኻ፣ ዝኾነ ነገር ዘግብሩኻ ነይሮም እንተኾይኖም፣ እዚ እዩ እቲ ፀገም። እንታይ ክግበር ዘለዎ ሕጂ? እቶም ስድራ ነቲ ተምሃራይ ቀፂዖም ወይ ኣገዲዶም ደይኮኑሲ ብመረዳእታ ነቲ ነገርስ ዝገብሮ ዘሎሲ፣ ፅባሕ ንግሆ ኣብ ህይወቱ እንታይ ኢፌክት ክህልዎ እዩ፣ እንታይ እንታይ ተፅዕኖታት ከምፃሉ ይኽእል ብርድኢት ኣረዲኦም ደኣ ክገንሕዎ ኣለዎም እምበር፣ ናይ ዝቐፃዕካ ወይ ናይ ዝሃረምካ ኣይኮነን። ውላድካ እታ ጥዒት ወይ እታ ጥዒት ቅንዕቲ መንገዲ ሒዙ ዝኸደልካ ማለት እዩ። የቐንየለይ። ሓራይ፣ መጀመርያ ሽመይ ሚልዮን ኣስመሮም በሃል፣ ካብ ቤት ትምህርቲ ሰማእታት ተምሃሪት 11 ክፍሊ እየ ማለት እዩ። ሕጂ እዞም ብፆትና ኩሉ እንድዮም ኢሎሞ፣ ኣነ እታ መደምደምታ ትብል ብናተይ ኣረኣእያ ክዛረብ ንእሽተይ ክፍትን እየ ማለት እዩ። መጀመርታ ቅድሚ ተምሃራይ ምዃና ንሕናሲ ከም ተምሃራይ ዕዉት ደይኮና እንታይ ንሓስብ? ከም ሰባት ዕዉታት ክንከውን እንታይ ኢና ክንገብር ዘለና? ሕጂ ኩላትና እንታይ ኢና ንብል? መጀመርታ ራእይ ክህልወና ኣለዎ፣ ዕላማ ድጭበጥ ክህልወና ኣለዎ ንብል። ዕላማና ከዓ ኣብ ክልተ ክኽፈል ይኽእል እዩ። ከም ተምሃሮ ሕጂ ክንሕተት እንከለናስ እንታይ ዕላማኻ ትብል? ገሊኡ ኣነ ዶክተር ክኸውን እየ፣ ከም ዝኸውን እየ፣ ፕሮፌሽንስ ይነግረካ። እዚ እንታይ እቲ ውልቃዊ ዕላማ ንብሎ እዩ። እቲ ካልኣይ እንታይ እዩ? እቲ ሃገርና ከነማዕብላ ንደሊ ዕላማ ዘለና እዩ። ሃገርና ኩላትና ብልፅግቲ ኮይና ማዕቢላ፣ ሰብ ተዛርብ ኩሉ ክትኮነና ኢና ንደሊ። እዚ እቲ ካልኣይ ዕላማና ንብሎ እዩ። ሕጂ ነዘን ክልተ ዕላማ ክንበፅሐን እንተኮይንና ከዓኒ ክልተ ዓበይቲ ነገራት ክንፈልጠን ኣለና። ኣብ መወዳእታ ኢለን ዝሓስበን ክልተ ነገራት ኣለዋ ማለት እዩ። እቲ ቀዳማይ እንታይ? መስዋእቲ ከም ዘሎ ክንፈልጥ ክንክእል ኣለና። ንዝኾነ ነገር ዝመፀና መስዋእቲ ክንከፍል ምዃንና ድልዋት ኮይና ክንፀንሕ ኣለና ማለት እዩ። ኣብ ትምህርቲ ዝመፀካ ብድሆታት፣ ፀቕጥታት ብምሉኡ መስዋእቲ ክትከፍል ምዃንካ። ኢቭን ኣብዚኣ መፂና ዘለና ኩላትና ግዜ ስለ ዘለና መፂና ኣይኮናን። ገሊና ናይ ድቃስ ሰዓታትና፣ ገሊና ናይ ትምህርቲ ናይ መፅናዕቲ ሰዓታትና፣ ገሊና ኢቭን ካብ ክላስ ወፂና ዝመፀና ተምሃሮ ኣለና። ሕጂ መስዋእቲ ንኸፍል ከም ዘለናስ እዚኣ በዚኣ ንእሽተይ ማለት እዩ። መስዋእቲ ክንከፍል ምዃንና ድልዋት ክንከውን ክንክእል ኣለና ማለት እዩ። እቲ ካልኣይ እንታይ እዩ? ዕላማና ንዕቁኖ ዶ? እቲ ንዕላማና ዝገበርናዮ መስዋእትን እቲ ሽዑ ዳሕራይ ዝረኸብናዮ ኣውትካምስ ከ ንዕቁኖ ዶ? ንዕቁኖ ክንብል ከለና ብምንታይ ኢና ንዕቁኖ? ብመንፅርቲ ዘውፃእናዮ ዕላማናን ዝረኸብናዮ ንሕና ከዓ ውፅኢትን። ትምህርቲ ተማሂርካ ዲግሪ ሰቒልካ ማለት ሓደ ዕዉት ሰብ ኮንካ ጥራሕ ማለት ኣይኮነን። እቲ ዝተምሃርካዮ ካብ ግብሪ ክተፍርየሉ ትኽእል ኢኻ። ክንደይ ከለዉ ምሽ ንፈልጦም ኢና መምሃራና፣ ገሊኦምስ ክንደይ ዓቕሚ እንከለዎም፣ ክንደይ ብዙሕ ነገራት እንከለዎምስ ኣብ ክላስ ኣትዮም ክምህሩኻ ደይክእሉ መምሃራን ኣለዉ። እዚ እንታይ እዩ? ተማሂሮሞ ፍልጠት ኣለዎም ምስኦም፣ ከሕልፍዎ ግን ኣይክእሉን እዮም። ስለዚ እቲ ተማሂርናዮ ዘለና ዋላ እቲ ክንበፅሖ ደሊና ዘለና ዕላማ ምስ በፃሕናዮ ኸ ንዕቅኖ ዶ? ክንደይ ምሽ፣ ሓደ ኢንፑት ምስ ገበርካስ ክንደይ ኣውትፑት ረኺብካሉ ዝበሃል ነገር ኣሎ ምሽ? ብፐርሰንቴጅ ንዕቅኖ ኢና። ንሕና ከዓ the same thing ማለት እዩ። እቲ ንዕቅኖ ብመንፅርቲ ዘውፃእናዮ ዕላማ፣ እቲ ዝሃረምናዮ ሸቶ ማለት እዩ። ብመንፅርቲ ዝሃረምናዮ ሸቶ፣ ዝሃረምናዮን ኣብ ነብስና ዘምፃእናዮ ለውጢ ከዓ። ህይወት ትኽ ዝበለት መንገዲ ኣይኮነትን። ወላ ንስኻ ዲግሪ ከምፅእ እናበልካ እናኸድካ ከለኻሲ ኣብ መንጎ ካልእ ትምህርትታት ትረኽበሉ ኣሎ። ብጎኒ ትምህርቲ መቸም ኣብዚ ሕጂ ዘሎ ተምሃራይ ሓንቲ ትምህርቲ ጥራሕ፣ ኣካዳሚ ጥራሕ ኣይኮነን ዝመሃር። ብዙሕ ብዙሕ ትምህርትታት ጎናዊ ሞያታት ዘለዎ እዩ። ሕጂ እዚ ከዓ ህይወትሲ ትኽ ዝበለት ኣይኮነትን። መስዋእቲ ክንከፍል ምዃንና፣ ፀቕጢ ክመፀና ምዃኑ፣ ኩሉ ብድሆታት ክመፀና ምዃኑ ፈሊጥናስ መስዋእቲ ቁሩባት ክንከውን ክንክእል ኣለና። ደሓር ከዓኒ ኣብ ንበፅሖ ኣብ ዝኾነ ስቴጅ ይኹን ኣብ ኤለመንታሪ ክንከውን ከለና ናቱ ፀቕጢ ኣለዎ። ኣብ ጁኒየር ክትከይድ ከለኻ ናቱ ፀቕጥታት ኣለዎ። ሃይ ስኩል ክትከውን ከለኻ ናቱ ፀቕጢ። ሳዋ ምስ በፃሕካ ከዓ ሓደ ተርኒንግ ፖይንት እዩ። ወይ ናብዚ ክትጥወ ኢኻ ወይ ናብዚ ክትጥወ ኢኻ ማለት እዩ። ንፀጋም እንተኾይኑ በቲ እቲ ኔጌቲቭ ንብሎ ኣሎ፣ እቲ ፖዚቲቭ እንተኾይኑ ከዓ በቲ ፖዚቲቭ ክትከይድ ኢኻ ማለት እዩ። ሳዋ፣ ኮሌጅ ምስ ከድካ ከዓ the same thing ማለት እዩ። ኮሌጅ እቲ ዝለዓለ ፀቕጢ ዝረኣዮ ቦታ እዩ። እዚ ምንታይ እዩ? ወለድኻ ምሳኻ የለውን። እቶም እዚ ጌጋ እዩ፣ ከምዚ ኣይግበርን ኢሎም ዝምህሩኻ ዝነበሩ ወለድኻስ ምሳኻ የለውን። መን እዮም ደኣ ምሳኻ ዘለዉ? መዳቕስትኻ፣ እቲ መሓዛኻ ዝበሃል ደሎ። እቲ መሓዛኻ ኸ ዝለዓለ ፀቕጢ ኔጌቲቭ ኣብ ምምፃእ፣ ኣብ ናትካ ፖዚቲቭ ኣብ ምምፃእ ዘለዎን ዝለዓለ ተራ ዘለዎን እዩ። ስለዚ ነዚ ዝመፀና ፀቕጥታት ከዓ ከመይ ጌርና ንፃወሮ? ካልእ እንታይ ኣሎ? ምፍታን ማለት ኣብኡ ምንባር ማለት ኣይኮነን። ሓራይ መስተ ትብል፣ ኣብ ካልእ ምስ ኣትኻስ ብዝኾነ ኣጋጣሚስ ክትጥዕም ትኽእል ኢኻ መስተ። ግን እንታይ ኣብኡ ትነብር ማለት ኣይኮነን። ሕማቕ ምዃና ተፈሊጥካያ ትገድፋ። ኣብዚ ግን ተምሃሮ እንታይ ምስ ፈተናዮስ ሓደ ሓደ ግዜ ብጣዕሚ ኢና ንስሓብ ናብኡ ንኣቱ ኢና። ከምዚ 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 ኣብ መሊስካ ኣብ ናይ ሜድያ ከዓ ዘለዎ ፅልዋ። ኣብዚ ሕጂ እዋን ሜድያ ንሪኦም ዘለና ብጣዕሚ እዮም ፀለውቲ ንተምሃሮ። ክሳብ ክንደይ ሰዓታትና ክሳብ ክንደይ ግዜና ይወስዱና ኣለዉ ባዕልና ንፈልጣ ኢና ኩላትና። ሜድያ፣ ኢንተርኔት፣ ኩሎም እዚኦም ማለት እዩ። ንዓና ዘለዎም ፅልዋ ብኸመይ ንሕና ንዕኡ ንስዕር? እንታይ መስዋእትታት ንኸፍል? ብምሉኡ ናባና ይግደፍ ማለት እዩ። የቐንየለይ። ኣብ ተማሃሮ እንተዛዘምና ዝሓሸ ይመስለኒ። ሓንቲ ሕቶ ጥራሕ ክሓትት፣ ነዚኣ ምስ መለስኩም ኣብዘን ዕዱማት ከምኡ ናብ መማህራን ክኸይድ። ወለዲ እዚ ግበር ኣይትግበር ኢሎም ይገንሑ፣ ይምዕዱ፣ የማእዝኑ። ብሕጽር ዝበለ ግደፍዮ እቲ ኣብ ኣብያተ ትምህርቲ ዘጋጥም ጎስጓስ ትምህርቲ ብቐንዱ። ወለዲ እኮ ንእሽተይ ከለኻ እዮም ዝምዕዱ፣ ከምኡ ዶ ኣይኮነን እዩ? እስኻ ግን ሕጂ ክንዲ ሰብ ኣኺልካ ኢኻ። እቲ ኩሉ ወለድኻ ዝምህሩኻን ዝምዕዱኻን ዝነበሩስ ክትጥቀመሉ ደይኮንካን ዝግብኣካ? መሊስካ ዒራ የለውን ስድራ ኢልካ ፊንጥራዕ ትብል? ከመይ መሲልኪ እዚኣ? ኣብቲ ዝተሓተ ዕድመ እንከለና ንኣሽቱ ኢና፣ ብዙሕ ነገር ኣይንፈልጥን ኢና። ሕጂ እቲ ብደገ ዝመጸና ዘሎ ጽልዋ ኣዝዩ ውሑድ እዩ። ከም ተምሃራይ ኮንካ ንኣብነት ኤለመንታሪ እቲ መባእታ ተምሃራይ እንድሕር ወሲድናዮ ኣብ ደገ መጺኡ ዝወስዶን ኣብ ገዝኡ ዝወስዶን በበይኑ እዩ እቲ ፐርሰንቴጅ ተሪኢኽዮ። ኣብ ገዝኡ ብብዝሒ ይመሃር እዩ። ደሓር እንዳለዓለ ክኸይድ ከሎ ትምህርቲ ግን ብብዝሒ ምውጻእ፣ ብብዝሒ እቲ ናይ ደገ ዝበሃል ደሎ ዳእተወ እዩ ዝኸይድ። ሕጂ ወለዲ ኣብ ታሕቲ ዘይኮነ ቀንዲ ብርትዐ ክህልዎም ዘለዎ ንዓና ክኣልዩና ማለት እዩ። ኣብቲ ላዕሊ ከማን ተሪእናዮ ሲ ወለድና ኣብ ትምህርቲ መጺኦም ዝከታተሉናስ ሃይ ስኩል ገለ እናኸድካ ክትከይድ ከለኻስ ይጎድል እዩ። ኢቭን ኣብ ኮሌጅ ከማን መምሃራን ይዛረቡሉ እዮም ብብዝሒ ማለት እዩ። ተምሃሮ መጺኦም ስንወለዶም ቀይ እኮ የምጽኤ ገለ ይብልዎም። ወለዲ ግን እንታይ ይገብሩን እዮም? ናብታ ኮሌጅ ከይዶም ወደይ ከመይ ያምጽእ ኣሎ ኢሎም ዝከታተሉ ወለዲ ኣብ ኮሌጅ ብጣዕሚ ውሑዳት እዮም። ብጣዕሚ ብጣዕሚ ውሒዳት እዮም። ቆጺርካስ በቃ ክሳብ 10 ገለ እንተበጽሑ ኢኻ ትብል። እቲ ምክታል ወለድስ ኣብ እንታይ ኮነ ኣነ ብንእሽቱ ኣትሒዘዮ እንደ ቤዝ ኦኬ ጽቡቕ እዩ። ግን እንታይ ከመይ ይኸይድ ኣሎ ኣብ ላዕሊኸ ክትሪኦ ክትክእል ኣለካ። ክሳብ ኮሌጅ ክሳብ ትምህርቲ ዝውድእ ኣብ ናይ ትምህርቲ ጥራሕ ደይኮንካ ኣብቲ ካልእ ነገራት ከኣኒ ትምህርቲ ጥራሕ ሓደ ሰብ እንድሕር ድኸይድ ኮይኑ ትምህርቲ ሓንቲ ነገር ጥራሕ እዩ ዝፈልጥ ዘሎ። ከም ኤርትራውያን ከኣ ንሕሰብ ሕብረተሰብና ከመይ ተሓጋጋዛይ ሶሻል እዩ። ኣብቲ ሶሻል ወጺኻ ኣብ ሶሻል ምስ ወጻኻ ሕጂ ብዙሕ ኔጋቲቭን ፖዚቲቭን ኢኻ ትረክብ ምሽ? ስለዚ ገዛ መጺኻ ማለት እዩ። ሎማዓንትስ ከምዚ ከምዚ እምበር ውዒለ ወላ ምስ መሓዙትካ ተዕልል ምሽ ትኸይድ ኢኻ። ባባ ሎማዓንቲ እኮ ማማ ከምዚኣ እኮ ኢና ተባሂልና ኣብ ናይ መሓዙትና ከምዚ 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 ኢልካ ክትነግሮም ከለኻ እዋይ እዛ ጓለይ እዚኣ ከምዚኣ ዝተባሃልኩማስ ጌጋ እያ፣ እዚኣ ከምዚኣ ከምዚኣ ግን ኣርምዋ ቀጽልዋ ክብሉኻስ ኣለዎም። ወለዲ ወላ ኣመርዕዮምኻ ገለ መለ ናቶም ሪስፖንሲቢሊቲ ዝውዳእ ኮይኑ ይስምዖም እዩ። ይቕጽሉ እዮም ኢቭን ከማን ወላ ሓዳርካ ምስ ወጻኻስ ይመጹኻ እዮም ምሽ? ስለምንታይ? ኣይውዳእን ስለ ዝኾነ እዩ። እቲ ሓልዮት ናይ ወለዲ ኣይውዳእን እዩ። ብዝለዓለ እንዳለዓልካ ክትከይድ እንከለኻ ምስኡ እንዳለዓለ እዩ ዝኸይድ። የቐንየልና። ኣረ ብመጀመርታ የቐንየልና ክብለኪ ይፈቱ። ስመይ ምስሊ ምሕረታ ይበሃል፣ ካብ ቤት ትምህርቲ ደንደን ተምሃሪት 11 ክፍሊ። እዛ ዝበልክያ ሕቶ እኳ ኣብ ናይ ስድራ ቤት ዘይኮነት ትውከል፣ ኣብ ነብስና እያ ትውከል ክብለኪ ከለኹስ፣ ሓደ ሰብ ስኒ ሓደ ተምሃራይስ ንነብሱስ ክፈልጣ ኣለዎ ኢለ እየ ድሓስብ። መጀመርታ እቲ ቀዳምነት ነገርስ ቅድሚ መጽናዕቲ ገለ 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 እዚ ኩሉ ገለ ምባልናስ እቲ ሰብ እሱሲ መን እዩ፣ ኣብ ምንታይ ኩነታት ኣሎ፣ ካብ ምንታይ ስድራ ቤት መጺኡ፣ እንታይ ዓይነት ድሕረ ባይታ ኣለዎ፣ ካብ ምንታይ ዓይነት ዓዲ ይመጽእ ኣሎ፣ ካብ ምንታይ ዓይነት ሃገር ይበቁል ኣሎስ ክፈልጥ ኣሎ ኢለ ይሓስብ። ምክንያቱ ንኣብነት ናይ ካልኦት ሃገራት ንርኢ እሞኒ፣ ከምሽ ብናጽነት ዝረኸባ ከም ናጽነቶም ኮይኖም ዝነብሩ ሃገራት ኣለዉ። ማለት ኤርትራውያን ኣብ ደገ ዝቕመጡ ኤርትራውያን ኣለዉና። ከምሽ ብናጽነት ዝነብሩ ኣብ 18 ዕድሚኦም ኩሉ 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 ዝግበረሎም ነገራት ኣሎ። ግን ክንሓስቦ ዘለና ንሕና ኣብዚ ዓዲ፣ ማለት ከም ኤርትራውያን ክንወስዶ ዘለና ኤርትራስ ብናጽነት ኣይኮናን ኣምጺናያ። ብኖርማል ወይ ብገንዘብ ወይ ገለ ኣይኮናን። እቲ ኣብ ዓለም ደይክፈል ነገር ህይወት እዩ። ህይወት ከፊልና ኢና ኣምጺናያ። ነዚ ህይወት ከፊልና ብምምጻእናሲ ክንሓስቦ ዘለናስ ንሕና እንታይ ዓይነት ድሕረ ባይታ ኣለና? እቲ ድሕረ ባይታናስ ነቲ ንሕና ንመጾ ዘለና ናይ ትምህርቲ መደብ ወይ ድማ ናይ መጻኢ ዓወትና ንብሎስ ይሕግዘና ኢለ ይሓስብ እየ። ማለት ሓደ ተምሃራይ ከጽንዕ ኣለዎ፣ ዲሲፕሊን ክገብር ኣለዎ፣ ፕላን ከውጽእ ኣለዎ፣ ገለ ገለ ንብል። እዚ ኩሉ ክግበር ከም ዘለዎ ኮይኑስ እቲ ሰብ ግን እዚ ኩሉ መጺኻስ ኣብ ምንታይ ክበጽሕ? ኩሉ ሰብ ኣብ ደገ ዘሎ ተምሃራይ ተማሂርካስ እንታይ ኢኻ ከተፍሪ እንተልካዮ ገንዘብ ክህልወኒ፣ ማኪና ክህልወኒ፣ ጽቡቕ ሓዳር ክነብር እዩ ድሓስብ። ንሕና ክንሓስቦ ዘለና ግን ተማሂርናስ ንምንታይ ኢና? ኣብ ዝለዓለ ደረጃ በጺሕናስ ንምንታይ ኢና? ወስ ንሓዳረይ ንገለ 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 ንብል ኢና፣ ግን ከም ዓድና ሰላም ዘለዎ ዓዲ የለን። እታ ቁራስ እንጀራ በሊዕና ሓዳርና ክንገብር ንኽእል፣ ህይወትና ክንመርሕ ንኽእል ኢና። ግን ክንሓስቦ ዘለናስ ንሕና ተማሂርናስ ንምንታይ ኢና ንመሃር ዘለና? እቲ ተማሃርናዮ ኣብ ምንታይ ኢና ከነውዕሎ ዘለና? ሕጂ ድሕረ ባይታናስ ኣዝዩ ይውክለና ኢለ ይሓስብ። Thank you። ፀሃይነሽ ዘርኦም እበሃል፣ ሓላፊት ሃማደኤ ንኡስ ዞባ ገጅረት። ብፍላይ ኣነስ ክዛረቦ ዝደሊ ማና፣ እዚ ሕቶ እዚ ምስ ኣቕረብኩላ፣ እዘን ብሉጻት ተማሃሮ ምሳና ዘለዋ፣ ብምኽንያት 8 መጋቢት ኣብ ፍረ ሰላም ተሸሊመን፣ ኣብዚ ሜዳ ሰላም ተሰሊመን ናይ ሃማመተኤ ዞባ ማእከል ማለት እዩ። ንማና እዚ ሕቶ እዚ ምስ ኣቕረብኩላ፣ ብንጹህ ልባ፣ ብፍሱህ መንፈሳ ስለ እተቐበለትኒ፣ ብልዑል ከመስግና ደሊ። ድሙቕ ጣቕዒት፣ ጣቕዒት ከኣ ንማና። ካልእ ከመስግኖ ዝደሊ፣ ርእሰ መማህራን ሰለስቲኤን ቤት ትምህርቲ፣ ሓላይ፣ ሰማእታት፣ ደንደን፣ እዚ ሽልማት ካብ መጀመርታ ሽልማት እዘን ቆልዑ እዚኤን ክሽለማ ከለዋ፣ ከምዚ ኣለዋና ቆልዑ ዝሽለማ ምሰልክወን፣ ብሓላፊ ሃማመተኤ ንኡስ ዞባ ገጀረት ኣቶ ገብረሚካኤል፣ ንሱ ከማን ብንብረቶም፣ ብጉልበቱ፣ ብኩሉ መተርያታት ነዚ ዕዉት ክኸውን ስጋብ እዛ ሰዓት እዚኣ ካብ ጎንና ከይተፈለ ሃማደኤ ንማና እዚ ኩሉ ከምዚ ዓይነት ንኽትበጽሕ ዋላ ካልእ ካልእ እዞም ቆልዑ እዚኤን ኣብዚ ቅድሜና ዘለዋ ንኸምዚ ዓይነት ንኸብጽሑ ከማን ነዚኦም ምሳይ ዘለዉ ጎነይ ዘለዉ ከኣኒ ድሙቕ ጣቕዒት ክትገብሩለይ ብኽብሪ ዕድም። ካልእ ክብሎ ዝደሊ እዘን ቆልዑ እዚኤን ወይ ከዓ እዚኤን ደቂ ኣንስትዮ እዚኤን ንኹሉ ወኪለን፣ ምናልባት እዘን ሰለስተ ቅድሜና ዘለዋ ካብ ሰለስቲኡ ቤት ትምህርቲ ካልኣይ ደረጃ እየን፣ ንኹሉ ወኪሎን ነዘን ብሉጻት ተባሂለን ብሉጻት ደቂ ተባዕትዮ ከማን ኣለውና። እዚኤን ብሉጻት መበሊና ግን ምኽንያት 8 መጋቢት ስለ ዝኾነ ብሉጻት ክንብለን ስለ ዝደለና ጥራሕ ደኣ እምበሪ ደቂ ተባዕትዮ ከማን ብሉጻት ኣለውና። ብሉጻት ብብሉጻት ግን ብሉጽ ኮንካ ግን እንታይ እዩ ክላቦ ክዛረብ ዝደሊ ሕጂ? ብሉጽ ኮንካ ክትዛረብ ከለኻ እዘን ተምሃሮ እዚኤን መብዛሕትኡ ተሸሊመንኦ ዘለዋ ካብ 96 ነጥቢ ኣቨሬጅ ዘለወን ኮይኑ ስጋብ 98 ኣቨሬጅ ነጥቢ 45 ዘለወን እየን። እዚኤን ግን ኣብ ሓንጎለን ንበይነን ሒዘንኦ ኮፍ ክብላ ዘይኮና ወይ ከዓ ንዐአን ፍልጠት ጥራሕ ዘይኮነ ኣብነታውያን ኮይነን ነቲ ክብልኦ ዝጸንሓ ናብ ሰለስተ ደረጃ እፍለ ክብልኦ ዝጸንሓ ምናልባት ትሑት፣ ማእከላይ፣ ላዕለዋይ ክብላ ጸኒሐን። ነቲ ታሕተዋይ ከመ ንሓግዞ ዝበሃል ነጥቢ ብሞራል መማህራነንን ብጻዕሪ ናትክንን ጻዕሪ ንዓኽን እዩ እየ ክብል ዝደሊ። ንሙሉእ ኣብ ካልኣይ ደረጃ ዘሎ ቤት ትምህርቲ ኹን ዋላ ኣብ ካልእ ካልእ ዘሎ እስኽን ወክልና ናይ ዞባ ማእከል ኮይኑ እዩ ዝስምዓኒ ንዓይ። ከምኡ ኸኣ እዩ። ኣብዚ ስለ ዝቐረብክን ነዚ ሰለስተ ቤት ትምህርቲ ጥራሕ ኣይኮንክን ወኪልክን ዘለኽን፣ እንታይ ደኣ ንኹሉ ቤት ትምህርትታት ወኪልክን ካብዚ ናትክን ሕጂ እቲ ዝተሓተ ነጥቢ ምጽኡ ዘሎን እቲ ማእከላይ ዘሎን ኣብቲ ንስኽን ደረጃ በጺሕክንኦ ዘለኽን ኣብኡ ንኽበጽሑ ትምኒተይ ወሰን የብሉን። ንስኽን ክትገብርኦ ዝግብኣክን ከኣኒ እዚ ነጥቢ ሒዝክንኦ ዘለኽን እተን 11 ዘለኽን ንሳዋ ክትወርዳ ኢኽን። ሕጂ ነጥብኽን ክጎድል ዘይብሉስ ልዕሊኡ ክኾነልና ንጽበ፣ ከም ሃማደኤ መጠን ማለት እዩ። ተስፋና ላዕሊ እዩ። እተን 9ስን 10ስን ዘለኽን ከኣኒ ኣሰር ናተን ተኸቲልክን ነጥብኽን ከይጎደልክን ንዓመታ የራኽበና። ንዓመታ ኸኣ ዝለዓለ ነጥቢ ከተምጽኣ ኸኣ ትጽቢትና። ኩልኽን ከምዚ እቶም ደቂ ተባዕትዮ ኸኣ ልክዕ ከምዚ ናተን ብላዕሊ ነጥቢ ከተምጽኡ ተስፋና ምሉእ እዩ። ደቅና ኩልኹም ደቅና ስለ ዝኾንኩም እቲ ንስኽን ክትገብርኦ ዝግብኣክን ከኣኒ መጀመርታ ኣብ ገዛኽን ዘለዉ ትሕቴኽን ዘለዉ ቆልዑ ህፃውንቲ፣ ብድሕሪኡ ኣብ ጎንኽን ኣብ ከባቢኽን ዘለዉ ቆልዑ፣ ካልኣይ ኣብ ቤት ትምህርትኽን ዘለዉ ቆልዑ ጽልዋ ናትክን ክሓድሮም ተስፋይ ሙሉእ እዩ። እዚ ነጥቢ እዚ ከኣኒ ንኸምኡ ንኸተካፍልኦ፣ ሞራል ንኽትህብዎን ሞራል ንኽትባ ንኻልኦት ጽልዋ ንኽትሕድራ ከምዚ ምግባራ ማና ከዓኒ ብልዑል ነጥቢ ብልዑል ምስጋና ከዓኒ የመስግና። ካልእ ርእሰ መማህራን ብምልእትኹም ምስጋና ይወሰን የብሉን። ኣብ ጎንና ኮይንኩም ስጋብ እዛ ሕጂ ምሳይ ምስቲ ንኡስ ዞባ ሃማደኤ ምሳና ምጉዓዝኩም። ካልኣይ ሃማደኤ ከማን ከምኡ ካብ ሳምሶም ጀሚርካ ማለት እዩ። የቐንየለይ፣ ክብረት ሃበለይ። ሰላም፣ ከመይ ቀኒኹም? ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ድማ ፓስታ ኣልፎርኖ ብማኮሮኒ እዩ። ነዚ ንምስራሕ ኣዳሊናዮ ዘለና ኣስቤዛ እዚ ይመስል። ኣቐዲመ ከምቲ ኩሉ መዓልቲ እንብሎ ኣዚና ጽሬት ከነዘውትር ስለ ዘለና፣ ጽሬት ኣብ ኣእዳውና፣ ጽሬት ኣብ ናውትና፣ ኣብ ክሽናና፣ ኣብ ኣጭረቕትና፣ ኣዚና ብዛዕባ ጽሬት ግዱሳት ክንከውን እዩ ዝግባኣና። ምኽንያቱ ጽሬት ኣደ ጥዕና ስለ ዝኾነት። ሓራይ ቀጺለ ሎም መዓልቲ እንሪኦ ኣሰራርሓ ምግቢ ፓስታ ፎርኖ ብማኮሮኒ ኮይኑ፣ 1 ኪሎ ፓስታ ማኮሮኒ ቀሪበ ኣለኹ። 100 ግራም ጥሑን ፈርማጆ ቀሪበ ኣለኹ። 100 ግራም ሞሳሬላ ቀሪበ ኣለኹ። ሕጂ ማይና ሰኽቲትናዮ ኣለና። ጨው ኣእትየ ማይ ሰኽቲተዮ ኣለኹ። ስለዚ ሕጂ ነቲ ፓስታ ኣእቲና ከነብስሎ ኢና መጀመርታ። ጨው ኣትይዎ ዝፈልሐ ማይ ናብኡ ኣእቲና ነብስሎ። ሕራይ ፓስታና በሲላ ኣላ ሕጂ። ኣብታ ድስቲ መሊሰ ክግልብጣ እየ። ባሽመል ኣዳልየ ቀሪበያ ኣለኹ። ምኽንያቱ ኣብ ዝሓለፈ ሰሙን ሰሪሕናያ ነርና። ባሽመል ማለት ክሬም ናይ ባሽመል እዩ፣ ክሬም ናይ ላዛኛ እዩ ኢልናዮ ነርና። ስጎ ከዓ ኣዳልየ ኣለኹ። ሕጂ ፓስታ ማኮሮኒ በሲሉ ኣሎ። እቲ ዝተዳለወ ባሽመል ቀሪበ ኣለኹ፣ ዝተዳለወ ስጎ ቀሪበ ኣለኹ። ፓስታና ኣብሲልና ሕጂ ቀሪብናዮ ኣለና። ፎርማጆን ሞሳሬላን ቀሪበ ኣለኹ። ቅርብ ቅብኣት ዝተገበረሉ ባዴላ ከዓ ቀሪበ ኣለኹ። ሓራይ ልክዕ ኣሰራርዕኡ ዳርጋ ነቲ ናይ ላዛኛ ይመስል። እዚ ብዙሕ ኣይንደራርቦን ኢና። ከይደራረብና ኢና መጀመርታ እታ ፍቃ ከነንፅፍ ኢና። ደሓር ከዓ ነታ ፍቃ ኣስቤዛና ምስ ለኻኸና ማለት እዩ። ሕጂ ፓስታ ፎርኖ፣ ፓስታ ማኮሮኒ ናይ ፎርኖ ክንብል ከለና ምናልባሽ ኣብ ዝሓለፈ ሰሙን ላዛኛ ሰሪሕና ነርና። ላዛኛ ኣብ ሓዊ ከነዳልዎ ንኽእል ኢና። ክብድ ይብል እዩ እምበር ንኽእል ኢና ኣብ ሓዊ ከነዳልዎ። ምኽንያቱ ሽዑ ስለ ዘይገለፅክዎ እንዴ፣ ሕጂ ኣብ ሓዊ ከነዳልዎ ንኽእል ኢና። ዘ ሰይም ፓስታ ፎርኖ እውን ኣብ ሓዊ ከነዳልዎ ንኽእል ኢና። ቁሩብ ሓዊ ብላዕሊ ጌርና ብታሕቲ ዘሎ ፅቡቅ ገይሩ እንተ ደኣ በሲሉ፣ ግን ኩሉ ግዜ ከምቲ ኩሉ መዓልቲ ዝብሎ እቲ ባዴላናን እቲ ንስኽትተሉ ሓውን ማዕረ ክኸውን ኣለዎ። ማዕረ እንተ ደኣ ኮይኑ ብላዕሊ ንእሽተይ ሓዊ ጌርና እቲ ብታሕቲ ዘሎ ኣፀቢቑ እንተ ደኣ በሲሉልና ወላ ሓንቲ ፀገም የብሉን። ኩሉ ብሱል ነገር ከዓ ስለ ንገብር ማለት እዩ። ሕጂ መጀመርታ ቅብኣት ንእሽተይ ለኺናያ ኣለና። እንታይ ገይረ ነይረ ብዝሓለፈ ሰሙን? ንእሽተይ ስጎን ባሽመልን እንተገበርናሉ ዝበለፀ ኢልና ነርና። ሕጂ እውን ንእሽተይ ከምኡ እንዳገበርኩ ክኸይድ እየ። ልስልስ ዝበለ ክኸውን ከሎ ፓስታ ፎርኖ ይኹን ዋላ ላዛኛ ብጣዕሚ ጥዑም እዩ። ከምዚ ክንገብረሉ ከለና ባዴላና ይሕዝን እዩ፣ እቲ ምግብና ከዓ ጥዑም እዩ ዝኸውን። ሕጂ መጀመርታ ፍርቁ ነቲ ፓስታ ኢና ናብኡ ነንፅፍ ማለት እዩ። ኣብቲ ፓስታ እውን ባሽመልን ስጎን ክንሕውስ ንኽእል ኢና። ኣይሓወስኩሉን ኣለኹ። ክንሕውሰሉ ንኽእል ኢና። ባሽመልን ስጎን ጌርና ከነዳውሶ ከለና ብጣዕሚ ዝፅቡቕ እዩ፣ ዝበለፀ እዩ። ኣብ ድስትና ግልብጥ ኣቢልና ባሽመልን ስጎን ጌርና ኣዳውስ እንድሕር ኣቢልናዮ፣ እቲ ባሽመልን ስጎን ኩሉ እቲ ማኮሪኒና ይረኽቦ ኣሎ። ብጣዕሚ ጥዑም ይኸውን ማለት እዩ። ፍርቃ ገይረያ ኣለኹ። ልክዕ ከምቲ ናይ ላዛኛ ኣብ ዝሓለፈ ሰሙን ዝተምሃርናዮ ኣሰራርሕኡ ይመሳሰል እዩ። ኩላ ለኺና ከምዚኣ ጌርና ምስ ወዳእና መጀመርታ ሞሳሬላ ንንስንሰሉ። ሞሳሬላ ኣብ ዝሓለፈ ሰሙን ኣርእየኩም ነይረ። ድሕሪኡ ነቲ ዝተረፈና ከምዚኣ ጌርና ተዓራሪ ኣቢልና ምስ ወዳእና ባሽመል ኢና ንለኪ። ባሽመል ማለት ክሬም ናይ ላዛኛ ኢለ ኣለኹ። ኣብ ዝሓለፈ ሰሙን ብሓንሳብ ስለ ዝሰራሕናዮ፣ ምናልባሽ ሽዑ ዘይተኸታተልኩምና እንድሕር ኣለኹም፣ ባሽመል ክንሰርሕ ከለና፣ ማርገሪን ገርሊ እየ ተጠቒመ ዘለኹ። ማርገሪን ኣብ ድስቲ ኣምኪኽና፣ ደሓር ሓርጭ ከኣ ክንድቲ ዘዳለናዮ ማርገሪን ማለት እዩ፣ ሓርጭ ኣእቲና ብሓንሳብ ነሕብሮ። ሕጂ ኣጸቢቕና ክንጠብሶ የብልናን፣ ምኽንያቱ ሕጂ ኣብ ቅብኣት፣ ዝወዓየ ቅብኣት ዝተሰርሐ ቁሩብ ንጥዕና ጠንቂ እናተባሃለ ስለ ዝመጽእ ዘሎ፣ ሕጂ ኣመና ከይሓረረ ከሎ ቅልጥፍ ኢልና ጸባ ኣፍሊሕናዮ እንተጸናሕና ዝበለጸ ኢልና ኔርና። ጸባ ጌርና ኣጸቢቕና ነሕብሮ፣ ከይዕንኩረና በቲ ስልኪ ናይ እንቃቕሖ እንተገበርና ዝበለጸ፣ እንቃቕሖ መውቅዒ እንተተጠቐምና ዝበለጸ እዩ። ንኹሉ ዝዕንኩር ነገር ብኡ ጌርና እንድሕር ኣሕቢርናዮ ኣይዕንኩረናን እዩ። ስለዚ ከምኡ ጌርና ኣጸቢቕና ፎቕፎቕ ምስ በለልና እንቃቕሖ ወቒዕና ሓደ ኢድና እንዳእተና እንዳሕበርና ነብስሎ። ድሕሪኡ ፋርማጆ ነስኒስና፣ ቀመማት ከኣ በርበረ ጸሊም፣ ካዕካዕ፣ ጨው ጌርና ነውርዶ። ስለዚ ከምዚኣ ጌርካ እያ ተሰሪሓ እዛ ባሽመል ወይ ድማ ላዛኛ፣ ናይ ላዛኛ ክሬም ኢልና እንጥቀመላ ማለት እዩ። ከምቲ ኣብ ዝሓለፈ ሰሙን ናብቲ ናይ ላዛኛ ዝበልክዎ ከኣ ቅሩብ ሕጂ ከምዚኣ ኢላ ክትበስል ከላ ጽዕድው ስለ ትብለና ስጎ እንተጌርናላ ዝበለጸት ትኸውን ማለት እዩ። ንእሽተይ ስጎ እንጥብ እንጥብ እንድሕር ኣቢልናላ ቅይሕ ትብለልና ንእሽተይ፣ ግን ከም ድሌትና ከኣ ኢለ ኣለኹ። ጻዕዳ ተደኣ ደሊና ከኣ ከም ደለዎ ከኣ ክንገብሮ ንኽእል ኢና። እዚኣ ከም ደኮሬሽን ዓይነት ዳርጋ ማለት እያ፣ ቀይሕ ከትብለልና ካብቲ ጽዕዱ። ከምዚኣ ጌርና ወዲእና። ኣብ ፎርኖ ክነእትዋ ኢና። ፎርኖና ተወሊዓ ኣላ። ኣብ ፎርኖ ኣእቲና ከባቢ 1 ሰዓት ኣብሲልና ነውፃ ኢና። ፓስታና በሲላ ኣውሪድናያ ኣውፂእናያ ኣለና። ፓስታ ኣልፎርኖ ብማኮሮኒ ከነዳሉ ከለና 1 ኪሎ ፓስታ ቀሪብና፣ 100 ግራም ጥሑን ፈርማጆ ቀሪብና፣ 100 ግራም ዝተመትረ ሞሳሬላ ቀሪብና፣ ከምኡ ድማ ባሽመል ማለት ክሬም ናይ ላዛኛ ኣዳሊና ቀሪብና፣ ስጎ ድማ ኣዳሊና ቀሪብና። ስለዚ ነቲ ፓስታና ኣብ ጨው ኣትይዎ ዝፈልሐ ማይ ኣእቲና ኣብሲልናዮ፣ ድሕሪኡ ዘቂቕናዮ፣ ድሕሪኡ ነቲ ባዴላና ዝተቐብአ ቁሩብ ዝተቐብአ ባዴላ ቀሪብና፣ ድሕሪኡ ካብቲ ስጎን ካብቲ ባሽመልን ንእሽተይ ግብር ኣቢልና ፍርቁ ነቲ ፓስታ ኣብኡ ገልቢጥና፣ ድሕሪኡ ስጎን ባሽመልን ለኺና ሞሳሬላን ፈርማጆን ነስኒስና፣ ነቲ ዝተረፈና ፓስታ ከዓ ሸፊና መሊስና ስጎን ባሽመልን ሸፊና፣ ስጎ ማለት ቁሩብ ንደኮሬሽን ኢና ጌርና፣ ግን ባሽመል ሸፊና ኣብ ፎርኖ ኣእቲናዮ። ብስል ኢልና ከዓ ምስ ወፀ ከዓ ንምግቢ ነዳልዎ ማለት እዩ። ስለዚ ኣብቲ ፓስታ ካርቦሃይድሬት ኣሎ፣ ናይ ፀዓት መግቢ እዩ ማለት እዩ ፓስታ ክንብል ከለና። ኣብቲ ኣትይዎ ዘሎ ቀመማት ኩሉ ድማ ኣብቲ ስጎ ናቱ ዝኾነ ትሕዝቶ ኣለዎ። እቲ ስጎ ኮሚደረ፣ ሽጉርቲ፣ ፐርሰሜሎ፣ ሴዴኖ፣ ሽጉርቲ ፃዕዳ፣ እቲ ካልእ ስጋ፣ እቲ ካልእ ኩሉ ነገራት ተቐሚሙ ኣትዩ ኣሎ። ኣብቲ ኩሉ ቀመማት ድማ ቪታሚናትን ማዕድናትን ኣሎ። ብዙሕ ትሕዝቶ ቀመማዊ ትሕዝቶታት ኣለዎ። ኣብቲ ስጋ ድማ ከምቲ ኩሉ መዓልቲ እንብሎ ስጋ ብፍላይ ስብሒ ዘይብሉ ቀይሕ ስጋ እንተ ደኣ ተጠቒምና ብጣዕሚ ፅቡቕ እዩ። ምክንያቱ ኣብቲ ስብሒ ሃይ ኮለስትሮል ስለ ዘሎ፣ ኣብቲ ቀይሕ ስጋ ግን ብዙሕ ትሕዝቶ ኣለዎ። ብርግፅ ጎዳኢ ኮለስትሮል ኣለዎ፣ ክንጥንቀቐሉ ዝግብኣና ነገር ኣሎ። ግን ጎዳኢ ጥራሕ ዘይኮነ ኣብቲ ስጋ ጠቓሚ ነገር ከዓ ኣለዎ። ስለዚ ጭራስ ከነወግዶ ማለት ኣይኮነን፣ ብዓቐን ግን ክንጥቀመሉ። ኣብቲ ስጋ ሓፂን ኣሎ፣ ብጣዕሚ ኣገዳሲ ዝኾነ ንሰውነትና። እንደገና ካብ ብዙሕ ተመሓላለፍቲ ሕማማት ዝከላኸል ድማ ዚንኪ ኣለዎ። ካልእ ድማ ቀመማዊ ትሕዝቶታትን ባእታታትን ኣለዎ፣ ንብዙሕ ነገር ንሕማም ዝከላኸል ማለት እዩ። ስለዚ እዚ ኩሉ ደሚርና ክንሪኦ ከለና ኣብቲ ሞሳሬላን ፋርማጆን እውን ናይ ብሓቂ ካሎሪ ኣሎ፣ እንደገና ድማ ፕሮቲን ከ ኣሎ። ስለዚ እዚ ኩሉ ደሚርና ክንሪኦ ከለና ኣዝዩ ሃፍታም መግቢ እዩ። እዚ ድማ ንመን ንጥቀመሉ ከዓ ክንፈልጥ ይግብኣና ማለት እዩ። ምስቲ ጥዕናና ዝኸይድ ክንጥቀም፣ ጭራስ ኣይነተንክፎ ኣይኮነን። ብውሑድ ክንጥቀመሉ ዲና ብብዙሕ ክንጥቀመሉ ግን ምስቲ ጥዕናና ክንከይድ ይግብኣና ማለት እዩ። ምስኡ ድማ ኩሉ ግዜ እንተ ደኣ ነፊዕና ከነዳልዎ ፅቡቕ እዩ። ኣብ ኣሕምልቲ ዘሎ ትሕዝቶ ኣዝዩ ኣገዳሲ፣ ኣዝዩ ኣገዳሲ እዩ። ብዙሕ ፅቡቕ መግብታት ቀሪብና ኣሕምልቲ እንተ ደኣ ዘይብሉ ወይ ድማ ብዙሕ ፅቡቕ መግብታት ንብሎ ወሲድና እንተ ደኣ ኣሕምልቲ ዘይወሲኽናሉ ዝተመጣጠነ ምግቢ በሊዕና ማለት ክበሃል ኣይከኣልን እዩ። ስለዚ እዚ ጅርጅርን ካውሎን ሰላጣ ቀሪበ ኣለኹ። ካልእ ብዙሕ ቀመማት ንሪኦ ኣለና ኣትይዎ ኣሎ። ሽዕኡ ፐርሰሜሎ፣ ሽጉርቲ ፃዕዳ፣ ሽጉርቲ ቀይሕ፣ ኮሚደረ፣ ጉዕ፣ ኣቸቶ፣ ጨው፣ ባርበረ ፀሊም ኣትዩ ተቃሚሙ ተቐሪቡ ኣሎ ማለት እዩ። ስለዚ ኣብ ኣሕምልቲ ዘሎ ትሕዝቶ ኣዝዩ ኣገዳሲ ስለ ዝኾነ፣ ምስዚ ኣሃፍቲምና ክንቅረቦ ከለና፣ ዋላ ዝኾንና ዓይነት ሰባት እንኹን፣ ካብዚ ውሕድ ዝበለ ምስዚ ከዓ ክንገብሮ ከለና ኣዝዩ ንጥዕናና ኣገዳሲ እዩ ማለት እዩ። ስለዚ እስከ ቁርፅ ኣቢለ ክቕርቦ እየ። ኣቋራርፃና ከምቲ ኣብቲ ናይ ላዛኛ ዝሓለፈ ሰሙን ዝበልናዮ፣ ከምቲ ዓይነት መግቢ ምስኡ ቀሪብናዮ ዘለናን ከምቲ ብዝሒ ሰብናን ክንገብሮ ንኽእል ኢና ማለት እዩ። ክቡራት ተዓዘብትና፣ ሃየ ንቐደም በሉ። ናይ ሎሚ መዓልቲ ኣሰራርሓ ፓስታ ኣልፎርኖ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰናይ ቅነ።